سلام سلام تخاتلتي channelنا كلينيك عقبت كميل لكم أبناء لما عند مدبي كم تلمود نعخم يمهريو إلى حسب ومدب حزالكم متين لكم أبناء لما عند مدبي بزحت لك تبعتيو نظام كاتيلا زحبر لكم استجاجيو نيركب حسابات حق خمسون بمأمانكم بسقطة تساقي لكم يخم أبز مدبي حق زي خونو عسرت نيركب ملأختات ويدما information جنا بزحت لك تبعتيو حق يوم لكم بمأمانكم أم مكرر لكم اسكاب نمدبي في السامة مسايت نحكم يجاهم زخون بنفلات عبركب بحقون زدخمكو أيخونكون كتبلون زبلت confidence build كتجبرون زحجز مدبيو كابهم صبة نز مدب لايك بمقبار مجماريو سكاب نمدبي في السامة مسايس نحو سنة صانحيت أتقدمي استجاجي نيركب information bigger is better ويدما جزيف مثلو زبلت أيو زبل استجاجي information يو أزي نايبز حاس دك تبعتيو تجميو مثلوي نيشتايو معبي يدل يزبلو دك تبعتيو زبز حيام بزلكم سايز مثلو عيت تعممنون جنا استفلا ليو ملأختات كم زحبرو دك أنستيو نابجف عقبت نخبت حاز حجزن كفال سونتن زبلت اتدقاي كفال بالعتن كم زخونة يحبريو سلازي نايدك تبعتيو مثلو من واحد محصارن كندتي አገዳሰይ ይኾንን ማለት እዩ ብዙሓት ደቂ ተባዕትዮ ግና ናተይ ንእሽተያ ብምባል ትጭነቁ ኢኹም በዚ ናብ ደቂ ኣንስትዮ ምቕራፍ ትፈርሑ ዋላ እኳ ተቀረብኩም እውን ርክብ ንምግባር ትጽገሙ ንኣብነት ምትልኹም ደው ዘይክብለልኩም ይኽእል ቀልጢፍኩም ክትውድኡ ትኽእሉ ምክንያቱ ድማ እምሮኹም ኣብ ምጭንናቕ ስለ ዘሎ ናብ ምትልኹም መልእኽቲ ይሰድድን ስለዚ እቲ ቀዳማይ ዝተጋገየ ኢንፎርሜሽን መትሎይ ንእሽተያ ክዕግበን ኣይክእልን ዝብል ዝተጋገየ መረዳእታዮ ብሰንኪ ብዙሓት ወጻኢታት ተውፁ ዘይተደለየ መድሓኒታት ትውሕጡ ናብ ዘየድሊ ምጭንናቕ ተኣቱ በዚ ድማ ዝገደደ ናይ ርክብ ዓቕምኹም ትስእንዎ ኢኹም ነዚ ብምፍላጥ ዝተፈላለዩ መጽናዕትታት ሰርች ብምግባር ብምንባብ ዝተጋገየ ኣረዳድኣ ከም ዝኾነ ክትፈልጡ ኣለኩም ኣመበል ካልኣይ ንሪኦ ደቂ ተባዕትዮ ትጭነቁሉ ናብ ዘይተደለየ ሓሳብ ክትኣቱ ዝገብረኩም ዘሎ ተጋገየ ኢንፎርሜሽን ድማ ኣብዚሕካ ርክብ ምፍጻም ድሕሪ ግዜ ናይ ርክብ ዓቕምኻ የጥፍኦ እዩ ዝብል ዝተጋገየ ኢንፎርሜሽን እዩ ብዙሓት ደቂ ተባዕትዮ ብልምዲ ዝብልዎ ኣብዚሕካ ስፐርም እንተፈሲሱካ ጉልበትካ ዝደኸመ ድኹም ወዲ ክትከውን ኢኻ ቴስቴስትሮንካ ይቕንስ እዩ ዝብል ኣለዉ ግና እቲ ሓቂ ኣብዚሕካ ርክብ እንተፈጺምካ እዚ ክብል ተለኹ ግና ጥዑይ ርክብ ክኸውን ኣለዎ ግብረ ሕቡእ ማለተይ ግን ኣይኮነን ጥዑይ ርክብ እንተኾይኑ ቴስቴስትሮን ኣይቕንስን እዚ ሆርሞን ዝቕንስ ብወልፍታት ንኣብነት ብሽጋራ ብመስተ ብጫት ከምኡውን ብሕማም እውን ክኸውን ይኽእል ንኣብነት ብሕማም ሽኮር ብስትረስ እኹል ድቃስ እኹል ዕረፍቲ ብዘይምርካብ ከምኡውን ኤክሰርሳይዝ ብዘይምስራሕ እዩ ቴስቴስትሮን ዝቕንስ እምበር ኣብዚሕካ ጥዑይ ዝኾነ ርክብ ስለ ዝፈጸምካ ኣብዚሕካ ስፐርም ስለ ዘፍሰስካ ዝደኸመ ወዲ ኣይትኸውንን እዚ ከዓ እቲ ካልኣይ ዝተጋገየ ኢንፎርሜሽን እዩ ኣብ መበል ሳልሳይ ንሪኦ ዝተጋገየ ኢንፎርሜሽን ድማ ቀልጢፍካ ምውዳቕ ቀልጢፍካ ምፍሳስ መፍትሒ የብሉን ኣሜን ኢልካ ተቐቢልካ ምንባር እዩ ዝብል ዝተጋገየ ኢንፎርሜሽን እዩ ብዙሓት ደቂ ተባዕትዮ ነዚ ኢንፎርሜሽን ብምእማን ቀልጢፍካ ምውዳቕ ቀልጢፍካ ምፍሳስ ከም ዕጫ ከም መርገም ፈጣሪ ተቐቢልኩምዎ ትነብሩ ኢኹም ብሰንኪ እዚ ድማ ናብ ደቂ ኣንስትዮ ኣይትቐርቡን ትፈትውዋ ጓል ኣንስተይቲ ትርሕቑዋ ደቂ ተባዕትዮ ኣለኹም ግና ቀልጢፍካ ምውዳቕ ቀልጢፍካ ምፍሳስ መልዕሊኡ ተፈሊጡ ክሓዊ ዝኽእል ፀገም እዩ ንኣብነት ቀልጢፍካ ምውዳቕ ብስትረስ ብጭንቀት ብናይ ጫፍ መትሎ ካብ ዓቐን ንላዕሊ ሴንሲቲቭ ምዃን ኣብዚሕካ ግብረ ሕቡእ ብምፍጻም ብሕማም ብናይ ሆርሞን ምዝባዕ ክመጽእ ዝኽእል እዩ ግና መልዕሊኡ ፈሊጥካ ኬግል ኤክሰርሳይዝ ብምስራሕ ብስታርት ስቶፕ ቴክኒክ ብዝተፈላለዩ መድሓኒታት ክሓዊ ዝኽእል ከም ዝኾነ ክትፈልጡ ኣለኩም ስለዚ ነዚ ዝተጋገየ ኢንፎርሜሽን ብምፍላጥ ሕክምና ክትረኽብሉ ኣለኩም ኣብ መበል ራብዓይ ንሪኦ ዝተጋገየ ኢንፎርሜሽን ድማ ተፈጥራውን ባህላውን ሕክምናታት ምንም ዓይነት ጎናዊ ጉድኣት የብሎምን ኢልኩም ምሕሳብኩም እዩ ሳይድ ኢፌክቱ ኣይተነገረኩምን ኣይፈለጥኩምን ማለት ጎናዊ ጉድኣት የብሉን ማለት ኣይኮነን ተፈጥራዊ ስለ ዝኾነ ካብ ቆጽሊ ዝተሰርሐ ጉድኣት የብሉን ማለት ኣይኮነን ሓደ ናይ ባህሊ መድሓኒታት ኣብ ጸላም ከብዲ ኣብ ኮሊት ጉድኣት ዘብጽሑ እዮም ነዚ ክብል እንተለኹ ግና ናይ ባህሊ ሕክምና ኣይሰርሕን ማለት ኣይኮነን ተጠንቂቅኩም ተጠቐሙ ንምባል ኣብ መበል 5 ንሪኦ ዝተጋገየ ኢንፎርሜሽን ናይ ርክብ ምድካም ወይ ድማ ቀልጢፍካ ምውዳቕ ክኸውን ይኽእል መትሎ ደው ዘይምባል ክኸውን ይኽእል እዚ ፀገም ኣብ መናእሰይ ኣየጋጥምን ዝብል ኢንፎርሜሽን እዩ እዚ እውን ዝተጋገየ ኣረዳድኣ እዩ መንእሰይ ብምዃንካ ኣብ ግዜ ርክብ መትሎኻ ነዊሕ ክጸንሐልካ እዩ ዝብል መተኣማመኒ የለን ናይ ርክብ ዓቕምኻ ምስ ልምዲ ምስ ጥዕና ምስ ኣመጋግባ ዝተተሓዘ እዩ ብርግጽ ዕድመ እንዳወስኸ ብዝኸደ ቁፅሪ ናይ ርክብ ዓቕምኹም እንዳቐነሰ ይኸይድ እዩ ግና እዚ ፀገም እዚ ኣብ መናእሰይ እውን ከጋጥም ከም
ዝኽእል ክትፈልጡለኩም ኣመጋግባ ከዝደኸመ ልምድታት ከምኒ ወልፍታት ንኣብነት ግብረ ሕቡእ ትፍጽሙ እንተኾይንኩም ኤክሰርሳይዝ ዘይትሰርሑ እንተኾይንኩም ሽጋራ መስተ ኣልኮል ተብዝሑ እንተኾይንኩም እዚ ናይ ርክብ ድኽመት ከጋጥመኩም ይኽእል እዩ። ስለዚ ናይ ርክብ ድሌት ምስኣን ደው ዘይምባል ጸገም ቀልጢፍካ ናይ ምውዳእ ጸገም መናእሰይ እውን ከጋጥሞም ከዝኽእል ክትፈልጡ ኣለኩም። ኣብ መበል ሻልሻይ ንሪኦ ዝተጋግየ ናይ ርክብ ኢንፎርሜሽን ድማ ናይ ርክብ ቪድዮታት ምርኣይ ናይ ርክብ ዓቕሚ የውስኹ እዮም ዝብል ዝተጋግየ ኣረዳድኣ እዩ። እዚ ብክልተ መልክዑ ጌጋ እዩ። ቀዳማይ ካብ ናይ ርክብ ቪድዮታት ትምህርቲ ኣይትረኽቡን ናይ ብሓቂ ህይወት ስለ ዘይኮነ እዩ። ንኣብነት ካሜራ ተመሪፁ እቲ ወዲ ተመሪፁ እታ ጓል ኣንስተይቲ ተመሪፃ መድሓኒታት ወሲዶም ዝፍፀም ቪድዮ እዩ። ካብዚ ዋላ ሓንቲ ትምህርቲ ክትረኽቦ ይትኽእሉን። እቲ ካልኣይ ድማ ናይ ርክብ ቪድዮታት ናይ ምርኣይ ወልፊ ይሕዘኩም። ድሕሪኡ ናብ ጓል አንስተይቲ ምስ ቀረብካ ከምቲ ቪድዮታት ዝረኣኻዮም ዘይክተነቃቕሐካ ናብ ስምዒት ዘይክተእትወካ ትኽእል እያ። ድሕሪ ግዜ መጥሎ ደው ዘይምባል ጸገም ከጋጥሞ ይኽእል። ብተወሳኺ ከምቶም ደቂ ተባዕትዮ ዓቕሚ ዘይክህልዎኒ ይኽእል እዩ ኢልካ ትጭነቕ። ድሕሪኡ ስትረስ ቀልጢፍካ ክትውድእ ይገብረካ። ስለዚ ናይ ርክብ ቪድዮታት ምርኣይ ናይ ርክብ ትምህርቲ ኣይኾነኩምን ካብዚ ክትርሕቁ ኣለኩም። ኣብ መበል ሻውዓይ ንሪኦ ዝተጋግየ ናይ ርክብ ኢንፎርሜሽን ኣብ ግዜ ርክብ ቀልጢፍካ ትውድእ እኮ ኮንፊደንስ ስለዘይብልካን ስለትጭነቕን ጥራሕ እዩ ዘጋጥምካ ዝብል ዝተጋግየ ኣረዳድኣ እዩ። ስትረስን ኮንፊደንስ ምስኣንን ዋላ ናብዚ ጸገም ዘቃልዑ እንትኾኑ ከምኒ ሕማም ሽኮር፣ ኮሌስትሮል፣ ጸቕጢ ደም፣ ናይ ሆርሞን ምውሓድ፣ ናይ ቫይታሚን ዲ ምውሓድ፣ ናይ ነርቭ ሕማም፣ ናይ ሕቆ ሕማም ኮታስ ብዙሓት ጸገማት ኣብ ግዜ ርክብ ዝደኸምካ ንኽትከውን ናይ ባዕሎም ግደ ዘዋፁ እዮም። ስለዚ ስትረስን ናይ ኮንፊደንስ ምስኣንን ጥራሕ ነዚ ጸገም ከም ዘየቃልዕ ክትፈልጡ ኣለኩም። ኣብ መበል ሻምናይ ንሪኦ ዝተጋግየ ናይ ርክብ ኢንፎርሜሽን ኮንዶም ናይ ርክብ ዕግበት ይቕንስ እዩ ዝብል እዩ። ኮንዶም ብዙሓት ጥቕምታት ዝህብ ናይ ርክብ ኣቕሓ እምበር ስምዒት ዕግበት ዝቕንስ ከም ዘይኮነ ክትፈልጡ ይግባእ። ኮንዶም ክትጥቀሙ ድማ ክሕብረልኩም ይደሊ። ኣብ መበል ታሽዓይ ንሪኦ ዝተጋግየ ናይ ርክብ ኢንፎርሜሽን ወዲ ኣብ ግዜ ርክብ ነዊሕ እንተዘይጸኒሑ እንታይ ወዲ ኮይኑ ኢልክን ተሓስባ ደቂ ኣንስትዮን ሓደ ደቂ ተባዕትዮን እዚ እውን ዝተጋግየ ኣረዳድኣ እዩ። መጽናዕትታት ከም ዝሕብርዎ ማእኸላይ ጸንሒት ካብ 3 እስካብ 7 ደቂቕ እዩ። ስለዚ ሓደ ደቂ ተባዕትዮ 10 20 ከምኡ እውን 30 ደቂቕ ኣይጸናሕኩን ኢልኩም ኣይትጨነቑ። በዚ ናብ ዘይድለ ስትረስ ኣይትእተው፣ ናብ ዘየድሊ ወጻኢ፣ ናብ ዘየድሊ መድሓኒታት ምውሓጥ ኣይትእተው። ኣብዛ ደቂ ተባዕትዮ ካብ 3 እስካብ 7 ደቂቕ እዮም ዝጸንሑ። 34 ደቂቓ ምጽናሕ ን10,000 ሜትሮ ጉያ ምጉያይ እምበር ርክብ ኣይኮነን። ኣብ ኣፍቃሪትካ ቃንዛ ኣባኻ ድማ ምድካም ዝፈጥር እምበር ዕግበት ኣይኾነልኩምን። ስለዚ ወዲ ምዃንካ ዝዕቀን ንስድራኻ ብትኸፍሎ መስዋዕቲ ሰሪሕካ ብምእታውካ እምበር ብትጸንሖ ደቂቕ ክዕቀን የብሉን። ስለዚ 3-7 ደቂቕ ትጸንሕ እንተኮይንካ ኣይትጨነቕ። ኣብ መበል 10 ንሪኦ ዝተጋግየ ናይ ርክብ ኢንፎርሜሽን ድማ ኩሎም ሰፕሊመንት ወይ ድማ መድሓኒታት ኣይሰርሑን ይሰርሑ እዮም ኢልካ ምሕሳብ ጌጋ እዩ። ብሳይንስ ተረጋገፁ ንማእኸላይን ንትሑት መጠን ኣብ ግዜ ርክብ ዝደኸምኩም ደቂ ተባዕትዮ ዝውሃቡ መድሓኒታት ወይ ድማ ሰፕሊመንት ኣለዉ። ግና ኣብዝሓ መድሓኒታት ንዕዳጋ ዝስርሑ እዮም። ስለዚ ኩሎም መድሓኒታት ኩሎም ሰፕሊመንት ከም ዘይሰርሑ ክትፈልጡ ኣለኩም። ብሕክምና ተራኢኹም ጥራሕ ሰፕሊመንት ወይ ድማ መድሓኒት ክእዘዘልኩም ከም ዘለዎ ክትፈልጡ ኣለኩም። ካብ ጥቕሙ ጉድኣቱ ዝገደደ ክኸውን ስለ ዝኽእል ሕክምና ብምኻድዩ ክእዘዘልኩም ዘለዎ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። እዚ መደብ ጠቓሚ ኮይኑ እንተረኺብኩሞ ላይክ ግበርዎ። ዝተፈላለዩ ሰባት እዚ መደብ በፂሕዎም ትምህርቲ ክረኽብሉ ድማ ሼር ግበሩሎም። ንቻነልና ሰብስክራይብ ብምግባር ድማ ኣተባብዑና። ናይዚ ጠቓሚ ቻነል ስድራኹኑ። ብኻሊእ መሃራይ መደብ እስካብ ንራኸብ ሰላምን ጥዕናን ንኹላትና ይቕኒየለይ።